ሰላም ሰላም፣ ኣብ ኩሉ ኩርናዓት ዓለም ኮንኩም መደባትና ትከታተሉ ዘለኹም ደቂ ኤረይ፣ ከመይ ኣለኹም? ከመይ ቀኒኹም? I'm very happy in Niyam. Niyam, يمثل السودان، يمثل Eritrean, all Africa. ወዲ ግርማይ ንዓኻ እየ ዛዕቦ። ወዲ ግርማይ ንዓኻ እየ። ናበልካ ዝሮ፣ ናበልካ፣ ናበልካ ዝሮ፣ ናበልካ፣ ናበልካ ዝሮ፣ ናበልካ፣ ናበልካ ዝሮ። ወዲ ግርማይ ናበልካ ዝሮ፣ ወዲ ግርማይ ናበልካ ዝሮ፣ ናበልካ፣ ናበልካ ዝሮ። ወዲ ግርማይ ናበልካ ዝሮ፣ ናበልካ። ላሜከይ፣ እንቋዕ ሓጎሰና መጀመርታ። ሓጎስ ኩላህና፣ ሓጎስ ንምሉእ ህዝቢ ኤርትራ ከማን። ትሬን ገዲፍካ ኢኻ ንቢኒ ክትቅበል ናብዚ መጺኻ ዘለኻ፣ ፈስቲቫል ይጽበየካ ኣሎ እሞኒ። ስምዒትካ ከመይ ኣሎ? ምቕባል ናይ ቢንያም ከመይ ኣሎ? እወ፣ እቲ ናይ ፈስቲቫል ልምምድ ኣብ ልዕሊኡ ምዃኑ ንህዝቢ ኤርትራ ንኹሉ ንፈስቲቫል ንምድላው ኢና ጸኒሕና። ሕጂ ኸኣ ንቢንያም ግርማይ ነቲ ዘይጸዓድ ጎቦታት ይኹን ሜዳታት ይኹን ሰጣጢሕዎም ንጻዕዱ ኣብዚ ደረጃ እዚ ባንዴራና ዝሰቐለ ሰብኣይ ንዕኡ ንኽንቅበል ከኣንስ ብሙላእና ተዳሊና ኣለና። እዚኦም ኣባላት ዞባ ማእከል ያታዊ ባህሊ እዮም። ብሙሉኦም ሓደ ማልያ ዓዲጎም ምሳና ሆ ይብሉ ኣለዉ። ኩሉ እንኳዕ ህዝቢ ኤርትራ እንኳዕ ሓጎሰካ፣ እንኳዕ ባንዴራኻ ከኣ ላዕሊ በጽሐት እየ ዝብል ኣነ። ንኹላትና እንኳዕ ኣብዚ ሓጎስ እዚ ብሓንሳእ ኣካፈለና። እንታይ ደኣ? እንታይ ትብሎ በዚ ሓጎስ እዚ? እንታይ ይስምዓካ ኣሎ? ቢንያም ንዓና ጥራይ ኣይኮነን ሓጎስና፣ ብሓፈሻ ንኣፍሪቃ፣ ሓበን ናይ ኣፍሪቃ ምዃኑ። እዚ ዓወት እዚ ድማ ንሕና ኣንኳይቶም ደገፍቲ ናይ ቢንያም፣ ወላቶም ደገፍቲ ናይ ቢንያም ደይኮኑ ኣብ ጽርግያ ከም ዝወጹ ገይርዎም ቢንያም። ብሓጺሩ ንቢንያም ሽሕ ጥዕና፣ ሽሕ ሰላም ንምነየሉ። ንዓና ድማ ንዓመት ከምዚ ዓይነት ዓወት ኣምላኽ ከጓናጽፈና እንታይ ደኣ። ኣሜን፣ ኣሜን፣ ኣሜን። ምስ ትርእይወን ዘለኹም ተጠርኒፈን ቀጠልያ ሽፎነን ገይረን እየን ንቢንያም ክቕበሎ ወፅኤን ዘለዋ እሞኒ፣ ሓንቲ ካብአን ከዘራርብ ምስ መጀመርታ መን ክብል ሽም? ጽጌረዳ። ጽጌረዳ፣ እንቋዕ ሓጎሰና መጀመርታ። ሓጎስ ኩልና። ከመይ ትጽምብልዮ ኣለኺ ቢንያም መዓልቲ ኣሎ? ብጣዕሚ፣ ብጣዕሚ ጽቡቕ። ካብ ሓጎስ እንታይ እሞ መግለጺ የብሉን። ክገልጸልኪ ክልን እየ። ደጋጊመ እንቋዕ ሓጎሰና ንኹልና። እኒኣ። ተኽሊት ሰሎሞን ምሳይ ኣብ ጎነይ ኣሎ። ተኽሊተይ እንኳዕ ሓጎሰና መጀመርታ። ንኹሉ ህዝቢ ኤርትራ ኣብ ውሽጥን ደገን ዘሎ ብዘይ ቀልዓለም ብዘይ መጠን ሙሉእ ሓጎስ ዝስምዓና። ምቕባል ናይ ቢንያም ከመይ ትዳለወሉ ኣለኻ? እንታይ እሞ ክትብለ ኢኺ? ከምዚ መግለጺ ይብሉን፣ በቃ ብሓጺሩ መግለጺ ይብሉን። እዚ ኢልካ ክትገልጾ ኣይትኽእልን ኢኻ። እዚ ህዝቢ እዚ እዋ። ሽሙ ልዕሊ እቲ ኩሎም ዘሎ ሃገራት ዘቃልሐ መመሊሱ ብስፖርታዊ ድዩ፣ ብስነ ጥበብ ድዩ፣ ብቲ ጅግና ድዩ፣ ከምዚ ኢሉ ክቃላሕ ከሎ እዚ ህዝቢ እዚ ክብረቱ እንዳጎልሐ፣ እንዳጎልሐ፣ እንዳጎልሐ ኣብ ዓለም ኣመስኪሩ እዩ። እዋ፣ ብልክዕ። የቐንየልና ተኽሊተይ፣ ሓጎስካ ግለጽ። እሺ፣ መጀመርታ መን ሽምካ? ሽምየ? እዋ። ኦይምል። ኦኬ፣ ኦይምል። በዚ ዓወት ናይ ቢንያም፣ እዚ ኩነታት ገለ ብሓፈሽኡ ንኣፍሪቃ ዓወት ብምምጽኡስ እንታይ ይስምዓካ ኣሎ? ማሻላ ጽቡቕ፣ ተማም። ተዓዊትና። ተዓዊትና። ዓድና ተዓዊቱ፣ ንሕና ተዓዊትና። እዋ። ማሻላ ደሓን። كويس والله، عسل بس. بلد سمح، بلد فل، مية مية. ما شاء الله. أسمرة زينة، كويسة، كورة، أيوه. كويس، زين. تعودنا. سمح زيه ما في، ما شاء الله، بلد سكر بس. أيوه. أحب الإتري، أحب. يا أخي، بنات حلوات، كله حلو، بلد سمح، بلد أرضه حلوة، بلد كله حلو. ደጊመ ደጋጊመ ንመላእ ህዝቢ ኤርትራ እንቋዕ ሓጎሰና እንዳበልኩ፣ ቢንያም እውን እንቋዕ ብሰላም መጻና። መጀመርታ መን ክብል ሽም? ሽመይ ሰናይት ገብረሂወት ይበሃል። ኦኬ፣ ሰናይት፣ ካበይ ሃገር መጺኺ? ኣነ ካብ ሉዊዝያና፣ ኒው ኦርሊንስ። ኦኬ፣ እንቋዕ ብደሓን መጻኺ መጀመርታ። እዚ ሓጎስ እዚ ናይ ቢንያም ዓወት ኣብ ሃገርኪ፣ ብፍላይ ናይ ቢንያም ምምጻእ ናብ ሃገሩ ኸ ኣብ ዓድኺ ምህላውኪ እንታይ ይስምዓኪ? ዋ፣ ሓጎሰይ ክነግረኪ ኣይክእልን እየ። በቃ፣ እዚስ ከም እንታይ እሞ ክብለኪ እየ? Out of ካብ ሙሉእ ክስታይ በቃ ንዓይ ውሽጠይ። ካብ ፍያት ኢኺ መስለኒ ቆልዓ ከምዚኣ ጌርኪ ምምሕዳር ዞባ ማእኸል በጺሕ ደለኺ እሞ ኣይትደኽምን? ኣይደኸምኩን። እዚ ሓጎስ እንዲ ድኻም ደለዎ እዚ። የብሉን እዋ፣ ብልክዕ። እዋ። ሓጎስ እዚ ወዲ ሓወይ እዩ፣ ካብ ዩታ እዩ መጺኡ። እዋ። እዚ ኣዶናይ ይበሃል፣ ካብ ዩታ እዩ መጺኡ። እንቋዕ ብሰላም መጻኻ። ኣሜን በላ። ኣሰይ። እዚኣ ሃሰይቲ ሓወይ እያ፣ ካብ ዩታ እያ መጺኣ ኩሎም። እንቋዕ ብሰላም መጻኹም ንኹልኹም። ካብ ትማሊ ጀሚረ እየ ደፋፊኤዮም። ሕጂ ከይቆረሱ እዮም ከማን ንዑናይ፣ ንዑናይ፣ ንዑናይ ከይንድንጉ እንዳበልክዎም መጺአ። ንቢንያም እንታይ ትብልዮ ከለኺ በዛ ዓወት ቢንያም እዚ? እንቋዕ ሓጎሰና። መጀመርያ ግን ወዲ ኣፈወርቂ እንቋዕ ሓጎሰካ። ባንዴራና መሊሳ ንላዕሊ ስለ ዝደየበት ብጣዕሚ ተሓጒሰ እየ ኣነ። መጀመርታ እንቋዕ ሓጎሰና። ሓጎስ ኩላና፣ ሓጎስ ኩላና። መን ክብል ሽም? ቤኖር እየ ሽመይ፣ ቤኖር። ኦኬ፣ ቤኖር ሓወይ፣ ዓወት ናይ ቢንያም እዚ ምቕባል ገለ ከመይ ትንጽምብሎ ኣለኻ? ዲያ፣ ኣነስ ክገልጾ ኣይክእልን እየ። እንቋዕ ሓጎሶ ቢንያም፣ እንቋዕ ኣብቅዓካ መላእ ህዝቢ ኤርትራ። ከምዚ ንዓመታ ከኣ ዓወት ንዓወት ክትከውን ከኣ ኩሉ ትምኒትና እዩ። ኣጆኻ። ዕድመን ጥዕናን ሃብካ፣ ሃገረይ ከኣ እንቋዕ ከምዚ ኢላ ረኣናያ። ሃገር ተሰሊማ ንሪኣ ከኣ ናይ ኩላህና ትምኒት እዩ። ኣሜን፣ ኣሜን። ሓጎስ ኩላህና፣ ሓጎስ ኩላህና። እዚ ምቕባል ከመይ ትቕበሎ ኣለኻ? እስኪ ከመይ ጌርካ ክትቅበሎ ኢኻ? እንዲ ኣነስ ክገልጾ ኣይክእልን እየ፣ ከይወድቕ እየ ዝፈርሕ። ኣጆኻ፣ ኣይትወድቕን ኢኻ፣ እንቋዕ ሓጎሰና። በቃ፣ እንተኽኢልኩም ሓጎስኩም ጸንብሉ። ኣሜን፣ እንቋዕ ሓጎሰና። ኣብ ጎነይ እውን ጋሻ ኣለኒ። መጀመርታ ኢሳያስ ይበሃል። ኢሳያስ፣ ምቕባል ናይ ቢንያም በዚ ዓወት እዚ እንታይ ይስምዓካ ኣሎ? ከመይ ትዳለወሉ ኣለኻ? ምቕባል ናይ ቢንያም ማለት ኣዝዩ ብዝበለጸ ሓጎስ፣ ብዝበለጸ ፍናን ኢና ንቕበሎ ዘለና። ምኽንያቱ ዝተጸበናዮ ነገር ስለ ዝኾነ፣ እቲ ነዊሕ ዓመታት ኣብ ቅድድም ብሽግለታ ክንረኽቦ ንጽበዮ ዝነበርና ስለ ዝረኸብናዮ፣ ልክዕ ንዕኡ ዝምጥን፣ ንዕኡ ዝግባእ ኣቀባብላ ክንቅበል ተዳሊና ማለት እዩ። ሓራይ፣ ኣብቲ ዝሓለፈ ዓወት ቢንያም ዝተዓወተሉ እንታይ ይስምዓካ ነይሩ? ሓጎስካ እንታይ ትገልጾ ነይርካ? እዚ ሓደ እዋን ከምዚ ሕጂ እንታይ ደ ክደግመልኪ፣ ሓደ ግዜ ክቡር ፕሬሲደንት ሃገረ ኤርትራ ኣቶ ኢሳያስ ኣፈወርቂ እንታይ ኢሎም ነይሩ? ናይ ኣፍሪቃ ወዲእኹሞ ኢኹም፣ ናይ ዓለም። ሕጂ ኣብዚ ዘለዉ ተቐዳደምቲ ናህና ናይ ሳይክል ብጣዕሚ ንፉዓት እዮም። ኣዝዮም በላሕቲ፣ ንፉዓት፣ ክኢላታት እዮም። ስለዚ ሓደ እዋን ክበጽሖ ምዃኖም ስለ ንፈልጥ ነበርና፣ ምስ በጽሖ በቃ ነብስና ክንቆጻጸር ኣይከኣልናን። እቲ ንምነዮን ንደልዮን ንጽበዮን ዝነበረ ነገር ዓወት ስለ ዝረኸብናዮ፣ ናይ ብሓቂ ካብ መጠን ንላዕሊ ከም ኩሉ ህዝቢ ኤርትራ ዓወትና ኣዝዩ ዕዙዝ እዩ ነይሩ ማለት እዩ። እሺ፣ ሓራይ። እንቋዕ ሓጎሰና ደጋጊመ። ሓጎሰና ንኹልና። ሓራይ፣ እሺ። መጀመርታ እንቋዕ ሓጎሰና። ኣሜን። የቐንየልና። ከምዚ ጌርና። መን ክብል ሽም? ሄለን ሓድሽ ይበሃል። ኦኬ፣ ሄለን፣ በዚ ናይ ዓወት ቢንያም ብዓቢኡ ብሰላም እዩ ናብ ዓዱ ድመጽእ ደሎ እሞኒ፣ ምቕባል ናቱ ከመይ ትጽንብልዮ ኣለኺ ወይ ከመይ ትዳለውሉ? ተሓጒሰ ብጣዕሚ። ኣቦ መተዓቢተይ እዩ። ኣዲኡ ኸኣ መተዓቢተይ እያ። ብጣዕሚ እየ ዝሕጎስ። ግርማይ እንቋዕ ሓጎሰካ። በዚ ኸኣ ንክቡር ፕሬዚደንት ኢሳያስ ኣፈወርቂ እንቋዕ ሓጎሰካ ብሎ፣ ንብምሉኦም ሓለፍትና እንቋዕ ሓጎሰኩም ብሎ፣ ንህዝቢ ኤርትራ እንቋዕ ሓጎሰኩም ብሎ፣ ንዝፈትዋ መሓዛይ ከኣ ኡጋንዳ ትቕመጥ ሚሚ ተወልደ እንቋዕ ሓጎሰኪ ክብላ እፈቱ። እሺ፣ ሓራይ እንቋዕ ሓጎሰኪ፣ የቐንየልና። ኣሜን። So this, I like it. I like this country. I'm happy about this. Is Biniam Girmay is coming to Eritrea. Okay. And I think I'm so happy about the parade and stuff like that. And since it's my last day on this holiday, when I'm going back to UK, I thought I might celebrate here. So just for this last day. أحمد ياسين، من ولاية الجزيرة. فوز بنيام بيمثل كل الشعب الأريتري، ويمثل الشعب السوداني، بيمثل أفريقيا. وأنا سعيد جدًا. أريتريا حزنت لمآسي السودان، للحرب في السودان. الآن السودان يفرح لفرح أريتريا بفوز ابننا البار والبطل بنيام. نحن سعيدين جدًا نشارك الشعب الأريتري هذه الفرحة، لأنه بنيام لا يمثل أريتريا فقط، إنما يمثل كل الشعب السوداني، ويمثل الشعب الأريتري، ويمثل أفريقيا. So, thank you. Thank you. ولي الدين أحمد ياسين. ናዝራዊ፣ ናዝራዊ ሽኮር፣ በዚ ናይ ቢንያም ዓወት እንታይ ይስምዓካ ኣሎ? እንታይ ይስምዓኒ? እወ። የሐጉሰኒ። ተሓጎስ ኣለኻ? ንቢንያም እንታይ ትብሎ? ሃ? ንቢንያም። እንታይ ይብሎ? እወ። ቢንያም ግርማይ፣ ቢንያም ግርማይ ይብሎ። ቢንያም ግርማይ፣ ቢንያም ግርማይ ትብሎ? ኣሌክሳንደር ኣስፋ እበሃል። ኦኬ። ኣሌክሳንደር። እንደለውና ኣብዚ እንታይ ይስምዓኩም ኣሎ? ዓወት ናይ ቢንያም፣ ዓወቱ ሃገሩ ደኣቱ ደሎ እሞኒ እንታይ ይስምዓኩም በዚ ኣጋጣሚ እዚ? መግለጺ ዘይብሉ ሓጎስ፣ መግለጺ ዘይብሉ ሓጎስ። ትርእዮ ኣለኺ፣ እዚ ኩሉ ህዝቢ፣ እዚ ኩሉ ህዝቢ ኣብዚ ምብቃዕና ብጣዕሚ ኢና። ንኩሉ ህዝቢ ኤርትራ ከኣ እንኳዕ ሓጎሰካ፣ ንኩሉ ምክልኻል ሓይልታት ከኣ እንኳዕ ሓጎሰኩም፣ እንኳዕ ዝረኣና ንብል። ሓራይ ኣሌክ ሓወይ። ሓጎስና ወሰን የብሉን። ቢኒ ኤርትራዊ ቢኒ፣ ቢኒ ጸሊም ኮኾብ ኣፍሪቃ፣ ኣብ ዓለም ተራእዩ ዘይፈልጥ ጸሊም ኮኾብ ዘይገበሮ ሓድሽ መጋረጃ ከፊቱ ኣሎ። ኣብ ዝመጽእ ውድድራት ከኣ ብ10 ብ20 ተቐዳደምቲ ኤርትራውያን ክንጽበ ኢና። ኮንግራ ቢኒ። እንኳዕ ሓጎሰና። መጀመርታ መን ክብል? ኣርቲስት ዳንኤል ጸጋይ ጃምቦ እበሃል። እዚ ሓጎስ እዚ ተራ ሓጎስ ኣይኮነን። ብሽክለታ ቀዲሙ ወይ ጎይዩ ጥራሕ ኣይኮነን ቀዳማይ ወፂኡ ዘሎ። እቲ ንዓመታት ብካልኦት ዓይነት ሰባት፣ ብትምክሕተኛታት ተነዲቑ ዝነበረ ናይ ትዕቢትን ናይ ትምክሕትን መናድቕ ሃዶሽ ደበለ ቦኽሪ ጸሊም ኤርትራዊ መንእሰይ እዩ። እዚ ሓበን እዚ ድማ ንኤርትራዊ ጥራሕ ወይ ንተቐዳደምቲ ቅድድም ብሽክለታ ጥራሕ ደይኮነ፣ ንብምሉኡ ህዝቢ ጸሊም ኣፍሪቃ ደሐብን ስራሕ ስለ ዝሰርሐ፣ ኪነ ዮሃና መግለጺ ቃል ነይሩ ዶ ድኸውን ምበልኮ፣ ግን እሳ ስለ ደኾነታ መግለጺና ዮሃና ጥራሕ እየ ድብል ኣነ። ዮሃና፣ ንዓኻ እውን እንኳዕ ሓጎሰና። መርሓባ፣ የቐንየልና። ሸዊተይ ሽኮር። መርሓባ፣ መርሓባ። ሓራይ። መጀመርታ እንኳዕ ሓጎሰና። መን ክብል? ኪዳነ ምሕረተኣብ ተራራ እበሃል፣ ከኣ ሳጓይ። ሓራይ ተራራ። ሓጎስ ከመይ ትገልጾ ኣለኻ? ምቕባል ናይ ቢንያም ናብ ዓዱ እያ። ከመይ ትገልጾ ሓጎስካ? 91፣ 24 ጉንበት በዚኣ ክኣቱ ከለኹ ከም ተጋዳላይ ኮይነ፣ እዋ። እዚኣ ከኣ ካልኣይቲ መዓልቲ እሳ ኮይና ትስምዓኒ ኣላ ማለት እዩ። ብልክዕ፣ ብልክዕ። ተረዲእክኒ? ኣነ በዛ ካቴድራል እየ ኣትየ። ስለዚ ናይ ቢንያም እንድዒ ናይ ድማ ኣፍሪቃ ደይኮነሲ ንዓለም ሙሉእ እቲ ከም ቃል ፕረዚደንት ኢሳያስ ዝበሎ ናይ ኣፍሪቃ ወዲና ናብ ዓለም ዝበሎሲ እቲ ትንቢትሲ ኣብኡ ከሎ ጋሂ ኢሉ ተተግቢሩ። እዋ፣ እዋ። ስለዚ ንሕና ቢንያም ኣሎ ምሽ፣ ቢንያማት ክውለዱ ምዃኑ እየ ድኣምን። ብልክዕ። ቀዳሞት ኣሕዋትና እቶም ዓበይቲ ተጋደልቲ እየ ዝብለክ፣ ጅግንነቶም ጽንዓቶም ኣውሪሶምና። ተተወልደ ከኣ ከምኡ ኣሎ። ቢንያም ተወሊዱ፣ ንቢንያም ከኣ ቢንያማት ዝበሃሉ ብዙሓት ክፍጠሩ ምዃኖም 100 ካብ 100 ኣነ እምሕል ማለት እየ። ኣብዛ ማእኸል ኣቱ ንኽልቴኽን ክብል መጀመርታ? ኣልማዝ እስቲፋኖስ እበሃል። ኦኬ። ኣስቴር ተስፋየሱስ እበሃል። ቴድሮስ። ኦኬ፣ ሕራይ። መጀመርታ እንኳዕ ሓጎሰና ንኹልና። ምቕባል ናይ ቢንያም ማራ ኢኽን ተዳሊና ክናሉ ደለኽን እሞኒ እንታይ ይስምዓክን ኣሎ? ሓጎስ፣ ደስታ፣ ካብ ዓቕምና ንላዕሊ። ኣፍሪቃ፣ ኤርትራ፣ ሕጂ ኤርትራ ተወሊዳ። ካልኣይ ሳልሳይ ተወሊዳ። መን ሒዛ? ቢንያም ሒዛ። የዐዊቱና፣ ኣብ ዓለም ከኣ ኣፍሊጡና። ኤርትራ ዘይፈልጣ ዓለማት ኣለዋ። እዋ። ሕጂ ግን ኣንበርኪኽናየን ኢና። እሺ። ሓራይ እንታይ ትገልጽዮ? ምቕባል ናይ ቢንያም ከመይ ተዳሊኹሉ? ብጣዕሚ ጽቡቕ፣ ተሓጒሰ ካብ መጠን ንላዕሊ። እዚ ከኣኒ ናህና ክብረት፣ ናህና ሓበን ስለ ዝኾነ ብጣዕሚ ተሓጒሰ። ኣዝየ መጨረሽታ ዘይብሉ ሓጎስ። ዕድመ ንቢንያም፣ ዕድመ ንክቡር ፕረሲደንት ኢሳያስ። ሃገር ለምለም ትኹነልና። ኣሜን፣ ለምለም ኣሜን። ዓዲ ፍቕሪ ትኹነልና። ኣሜን። ኣሜን። ሓንቲ ነገር ክዛረባ ደለሃኒ። ኤርትራ ስዒርና ኢና። እዋ። መን ሒዝኪ እንድሕር ኢልክኒ፣ ዕድመን ጥዕናን ይሃቦ መራሒና። ሰብኣይ። እዋ። ሓሞት። ማይ ጸባ ደይኮነ ሰትዩ፣ ሓሞት እዩ ሰትዩ። ዓለም ከኣ ኣንበርኪኽናያ ኢና። ብልክዕ፣ እዋ። እው፣ ኣንበርኪኽናያ ስጋዕ ዳኽና። ስዋኣትና ከኣ፣ ኣነ ናይ ብሓቂ እንታይ ንዓይ፣ እንዳረኣኹ ቴሌቪዥን ምስ ወደቐ ቢንያም ኡይ ኢለ ኣብ ገዛ። ዋ፣ እንታይ እያ ኮይና ስጋዕ ድብል ኮይነ፣ ደሓር ተዓሚተ ተንበርኪኸ። ወይ ኣንታ ኣምላኽ፣ ኩሉ ተጻባእቲ ክነብረና ኩሉ ግዜ ብዝኸድናዮ ዳርጋ ብድድ ምስ በላ ግን ኒሕ፣ ሓቦ። እቲ ኤርትራዊ፣ እቲ ኒሑ፣ እቲ ሓቡን፣ እዋ። እቲ ትስፉ፣ እቲ ኩሉ ክበጽሖ እየ ዝበሃል ከኣ በጺሕዎ እዩ። ብልክዕ በጺሕዎ እዋ። እዩ። ኣምላኽ ምስኡ ይኹን፣ ዕድመን ጥዕናን ይሃቦ፣ ሃገርና ትለምልመልና። ሕጂ እውን ጽቡቕ ክራማት እዩ ዘለና፣ እግዚኣብሔር እውን ትስፉ ክራማት ሂቡና ኣሎ። ካብዚ ንላዕሊ እንታይ ንደሊ? ወላ ሓደ። ወላ ሓንቲ እንኳዕ ንደልዮ ነገር። ሓጎሰና ደጊመ። ሓጎስ ኩላህና፣ የቐንየልና። እንኳዕ ሓጎሰና ደጊመ ደጋጊመ፣ እንኳዕ ሓጎሰና ንኹሉ ህዝቢ ኤርትራ፣ ንመላእ ህዝቢ ኣፍሪቃ፣ ብፍላይ ንቤተሰቡን ንስድርኡን ንቢንያም ብዓቢኡ እንኳዕ ሓጎሰና። ደጊመ ደጋጊመ እንቋዕ ሓጎሰና እናበልኩም፣ ምድላው ምቕባል ናይ ቢንያም ግርማይ ኣብ ኣስመራ ከመይ ነይሩ ክትዕዘብዎ ጸኒሕኩም ኢኹም። ንሎሚ ብምኽንያት ክሊማ ነፋሪት ክትዓልብ ኣይከኣለትን። ናይ ቢንያም ምእታው መዓልቲ ተቐይሩ ኣሎ። ኣብታ ድኣትወላ መዓልቲ ካብዚ ብዝበለጸ መደብ ከም እንደቕርበልኩም ቃል እንዳኣተና፣ ሰሰናዩ ቢንያም ብሰላም ይምጻኣና።